ከመይ ጸኒሕኩም ዝኸበርኩም ተዓዘብቲ? ዕለታዊ ዜና ስፖርት እንሆ። ሩዋንዳውያን ተቐዳደምቲ ኣብ ካልኣይ መድረኽ ዙር ሩዋንዳ ኣንጸባራቒ ውጽኢት ኣመዝጊቦም። 124.7 ኪሎ ሜተር ኣብ ዝሸፈነ እዚ መድረኽ፣ ሩዋንዳዊ ተቐዳዳማይ መጋቢት ጋንታ ዳይመንሽን ዳታ ቫለንስ ንዲያሰንጋ ካልኣይ ተርታ ንዝሓዘ ኬንያዊ ተቐዳዳማይ ሱሌማን ብ1 ደቂቕን 6 ካልኢትን በሊጹ ንበይኑ ሕንጻጽ ብምርጋጽ ድሙቕ ዓወት ኣመዝጊቡ። ሰለስተ ኤርትራውያን ተቐዳደምቲ ዝርከብዋ ሸውዓተ ዝኣባላታ ተቐዳደምቲ ጉጅለ 1 ደቂቕን 27 ካልኢትን ደንጉያ ኣብ ዝገበረቶ ቅጽበታዊ ውድድር፣ ሩዋንዳዊ ጆሴፍ ኣሩርያ ሳልሳይ ተርታ ክሕዝ እንከሎ፣ መትከል ኢዮብ ራብዓይ፣ ተስፎም ዑቕባማርያም ሻድሻይ፣ ኣማኑኤል ገብረዝጋብሄር ድማ ሻምናይ ተርታ ሒዞም። ናብ ውህሉል ግዜ ምስ እንመጽእ፣ እዚ ነዚ መድረኽ ብድምቀት ዝተዓወተሉ ቫለንስ ንዲያሰንጋ ብጫ ማልያ ብ5 ሰዓት 33 ደቂቕን 26 ካልኢትን ክለብሳ እንከሎ፣ ደቂ ሃገሩ ጆሴፍ ኣሩርያን ጃም ቦስኮን ድማ ብ1 ደቂቕን 25 ከምኡ እውን 1 ደቂቕን 26 ካልኢትን ድሒሮም ካልኣይን ሳልሳይን ተርታ ሒዞም ይስዕብዎ ኣለዉ። ተስፎም ዑቕባማርያም ብ1 ደቂቕን 32 ካልኢት ራብዓይ፣ መትከል ኢዮብ ብ1 ደቂቕን 37 ካልኢትን ሓምሻይ ተርታ ሒዞም ኣለዉ። ኣማኑኤል ገብረዝጋብሄር ድማ ካብ መበል 20 ተርታ ናብ ሻብዓይ ብምድያብ ብ3 ደቂቕን 20 ካልኢትን ድሒሩ ይስዕቦም። ኣብ ማልያ ኣንበሳ ዓቐብ ሩዋንዳዊ ሳሙኤል ሙጊሻ ብ23 ነጥቢ ብገፊሕ ጋግ ክመርሕ እንከሎ፣ ኤርትራውያን ተቐዳደምቲ መትከል ኢዮብ ብ6 ነጥቢ፣ ክብሮም መሓሪ ብ5 ነጥቢ፣ ሜሮን ኣማኑኤል ብ4 ነጥቢ ካብ ካልኣይ ክሳብ ራብዓይ ተርታ ሒዞም ኣለዉ። ኣብ ጻዕዳ ማልያ እውን ሩዋንዳውያን ተቐዳደምቲ እዮም መሪሕነት ሒዞም ዘለዉ። ብጫ ማልያ ሒዙ ዘሎ ቫለንስ ንዲያሰንጋ ጻዕዳ ማልያ እውን ክለብሳ እንከሎ፣ ጆሴፍ ኣሩርያ ድማ ይስዕቦ። ሳልሳይ ድማ ኤርትራዊ ተቐዳዳማይ ኣማኑኤል ገብረዝጋብሄር ናይ 3 ደቂቕን 20 ካልኢትን ጋግ ተነጺፍዎ ይስዕቦ። ብጋንታ ንዝተሓዝ ግዜ ድማ ክለብ ዳይመንሽን ዳታ ክትመርሖ እንከላ፣ ሩዋንዳ ትስዕባ፣ ካናዳዊት ጋንታ ለወትረስ ሳልሳይ ተርታ ሒዛ ኣላ። ሃገራዊት ጋንታ ኤርትራ ድማ ናይ 19 ደቓይቕ ጋግ ርሒቓ ሻብዓይ ተርታ ሒዛ ትርከብ።